ሰላም፣ ከመይ ጸኒሕኩም? ከመይ ጌርና ዳውንሎድ ካብ ዩቲዩብ ፕሌይሊስት ንገብር ከርእየኩም እየ። ንኣብነት ኣብ ዩቲዩብ ምስ ኣተኹም፣ ዝኾነ ቻነል ምስ ከድኩም፣ ናብ ደስ ዝበለኩም ፔጅ ምስ ኣተና፣ ዝኾነ ግዜ እንታይ የጋጥመና፣ ዳውንሎድ ክንገብሮ ንደሊ ይህሉ እሞ፣ ንኣብነት ሕጂ ናብዛ ናተይ ዩቲዩብ ቻነል ኣትየ፣ እተን ኣብኣ ኣብ ሓንቲ ፕሌይሊስት ዘለዋ ከመይ ጌርካ ዳውንሎድ ትገብር ከርእየኩም እየ። እዚኣ እንታይ ትጠቕመኩም? ካብ በብሓንቲ ዳውንሎድ ትገብሮኣ፣ ነዘን ንኣብነት ኣብዚኣ ሽዱሽተ ፕሌይሊስት ዘለዋ ብሓንሳብ ዳውንሎድ ክንገብረን ንኽእል ኢና። ተደሊና ኸዓ ነዘን ኣብዘን ክልተ ዘለዋ ብሓንሳብ ዳውንሎድ ክንገብረን ንኽእል ኢና ማለት እዩ። ነዚአን ከመይ ጌርና ዳውንሎድ ንገብረን ክተርእየና ትኽእል ወይ ክትሕግዘና ትኽእል መንገዲ፣ ቀዳመይቲ ስቴፕ ኣብቲ ኢንተርነት ኣቲና ጉግል እንታይ ንገብር ንኽእል ኢና? ማልቲ ማልቲፕል ዳውንሎድ ፍሮም ዩቲዩብ ትብል ዘላ እዚኣ ሰርች ንገብራ ኣለና። ዩቲዩብ ፕሌይሊስት ዳውንሎደር እንድያ ትበሃል። ነዚኣ ሕጂ እንታይ ጌርና ሰርች ንገብራ ንኽእል ኢና? ኣብ ጉግል ኣቲና ማልቲፕል ዳውንሎድ ዩቲዩብ ፍሮም ዩቲዩብ ገለ ክንብላ ንኽእል ኢና። ዩቲዩብ ማልቲ ዳውንሎደር ወይ ከዓ ክንብላ ንኽእል ኢና። በዚ ሰርች ኪ ምስ ደለና፣ እታ ቀዳመይቲ ትመፀና ፔጅ ተሪኹማ፣ ዩቲዩብ ማልቲ ዳውንሎደር ኦንላይን ፍሪ ትብል ዘላ፣ ንሳ ክንጥቀም ንኽእል ኢና። ንሳ ምስ ጠወቕና፣ እዛ ፔጅ እዚኣ ክትመፀና ኣለዋ። ሕጂ ኣብዚኣ ቀዳመይቲ እንታይ ክንገብር ኣለና? ሲንግል ሊንክ ተልና ነታ ሓንቲ ቪድዮ ጥራሕ ዳውንሎድ ትገብረልና። ፕሌይሊስት ተልና ግን ብሙሉእ ብሽም ሓንቲ ፕሌይሊስት ክሬት ዝኾነ ኣብ ዩቲዩብ ብሙሉእ እያ ዳውንሎድ ትገብረልና። ኣብዚ ኸዓ ፔስት ንገብሮ ንኽእል ማለት እዩ። ንኣብነት ሕጂ እዛ ናተይ ፕሌይሊስት፣ እዚአን ክልተ ፕሌይሊስት ኣለዋ ምሽ? ናብዚኣ ምሽ ኣቱ፣ ሽዑ ራይት ክሊክ ገይረ ነዚኣ ነዛ URL ኣድረስ ናታ ኮፒ ገብራ። ኮፒ ምስ ገበርኳ ናብዚኣ ተመሊሰ፣ መጀመርታ ካብ ሲንግል ናብ ፕሌይሊስት ይቕይራ እዛ ፔጅ። ድሕሪኡ ከዓ ኣብዚኣ ፔስት ትብላ እታ ሊንክ ማለት እዩ። ነዚኣ ሊንክ ምስ ገበርኳ ሓደ ኮድ ክትበኒ እያ። እዚ ሕጂ ሪዳይሬክሽን ኮድ ናይ ጉግል እዩ ማለት እዩ። ሕጂ እዚኣ ብምልእታ እታ URL ከዓ ኣድረስ ገይራ ንኩለን ክልተ ቪድዮ፣ ንኣብነት ኣብዚ ሕጂ ክልተ ቪድዮ ትብለኒ ኣላ፣ ክልተ ኣብዚ 10 ተዝኾን 10፣ 100 ተዝኾን ከዓ 100 ምሓበረትኒ ማለት እዩ። ስለዚ ነዚኣ ኮድ ነዚኣ ዳብል ክሊክ ጌርካ ሜክ ሹር ኩሉ ኮፒ ከም ዝኾነ ርኢኻ፣ ነዚኣ ኮፒ ጌርካ ናብ ሓንቲ ሶፍትዌር IDM ወይ ከዓ ኢንተርነት ዳውንሎድ ማናጀር ትበሃል ሶፍትዌር ዳውንሎድ ትገብሮ ትኽእል ኢኻ። እዛ ዳውንሎደር ኣብ ኢንተርነት ፎር ፍሪ ክትረኽቧ ተኽኢልኩም ጽቡቕ፣ እንተ ዘይኮይኑ ከዓ ከፊልኩም ኣብ ኢንተርነት ዳውንሎደር ማናጀር፣ ንኣብነት ሕጂ በዚ ሰዓት እዚ ንሓንቲ 32 ዶላር ኣቢሉ ኣሎ ብናይ ካናዳ ዶላር፣ ብናይ US ዶላር ኣብ ከባቢ 20 ገለን ዶላር ክኾነ እዩ ማለት እዩ። ስለዚ ዳውንሎድ ጌርኩም ኦፊሻል ክትገዝዋ ተሊኹም ካብዛ ኢንተርነት ዳውንሎድ ማናጀር ትብል ፔጅ ኬድኩም ዳውንሎድ ትገብሩዋ ትኽእሉ ኢኹም። ድሕሪኡ እታ ሶፍትዌር እንታይ እያ? እዚኣ ታስክ ትብል ዘላ ናብኣ ትጥውቕ። ሽዑ ኣድ ባንች ዳውንሎድ ፍሮም ክሊፕቦርድ ትብል ዘላ ንጥውቓ ማለት እዩ። እዚኣ ምስ ጠወቕና ሽዑ ኢሚዲየትሊ ኣውቶማቲካሊ ኮፒ ጌርናያ ስለ ዝነበርና ባዕላ እንታይ ክትገብረልና፣ ክስታይ ክትገብር እያ ክትረኽበና። ሕጂ ክልተ ቪድዮ ምሽ ደሊና ሰሌክት ጌርና ኣለና ኣብታ ዩቲዩብ ቻነል፣ እዚአን ከዓ መፂናና ኣለዋ። ስለዚ ቼክ ኦል ንብላ ተደሊና ወይ ከዓ ዝደለናዮ ባዕልና ኣንሰሌክት እናገበርና ንመርፆ። በቃ ሽዑ ኦኬ ንብላ። ኦኬ ምስ በልናያ ዳውንሎድ ክትጅምር እያ። ሕጂ ስታርት ዘ ኪው ትብል ዘላ፣ ኦኬ የስ ትብላ፣ ኣብዚኣ ስታርት ዘ ኪው ትብላ። እዚ ሕጂ በብሓደ ዳውንሎድ ገብሮ ባዕሉ እዩ። ካብ ንስኻ ትጽበያ ነዚኣ ወሊዕካያ ገዲፍካያ ትኽእል ነዛ ኮምፒውተር ንኩልኻ ዳውንሎድ ገይራትልካ ትጸንሕ። ነለኩም ከዓ ሕጂ ናተይ ብሓንሳብ ዳውንሎድ ገይራ ወዲኣቶ ማለት እዩ። ከምዚኣ ትመስል። ስለዚ ነዛ ዩቲዩብ ቻነል ፕሌይሊስት ከመይ ጌርኩም ዳውንሎድ ክትገብሩ እንተደሊኹም፣ መጀመርታ ናብታ ዩቲዩብ ቻነል ፕሌይሊስት ኣቲኹም ንሓንቲ ናታ ኣድረስ ኮፒ ትገብርዎ። ብድሕሪኡ ናብዛ ዩቲዩብ ማልቲ ዳውንሎደር ትብል ፔጅ ኬድኩም ሰርች ትገብርዋ። ሽዑ ኣብዚኣ ኮፒ ፔስት ዝገበርኩማ እዚኣ ክትመፀልኩም እያ። ነዚኣ ኣድረስ ኮፒ ጌርኩም ከዓ ናብዛ IDM ትበሃል ሶፍትዌር ኣድ ጌርና በዚኣ ክሊክ ቱ ዘ ቦርድ ጌርና ሰርች ጌርና ሰሌክት ንገብረን ኢና ነተን ፔጅ፣ ሽዑ ዳውንሎድ ንገብረን ማለት እዩ። ማልቲፕል ጌርና ብሓንሳብ ንኩሉ ነቲ ቪድዮ ብዩቲዩብ ቻነል ዝነበረ ፕሌይሊስት ዳውንሎድ ንገብሮ ንኽእል ኢና ማለት እዩ። ስለ ዝሰማዕኩምኒ የቐንየለይ።